سلام تايرس عنان كبرات تغاتلتي إري مخسبة كمي تنحكم ماجم أموجد كتهلو نايوترو تمنيت نايو كم توترو نعاقم نمزناين حبريتا نمتحلافن نتعيرو حجون نعاقمي بك عزبال نايو حديث عبايزنا دبا خيلناكم لنا كنم جمارنا جن حدراكم لايك شير سابسكرايب بمقبار كتتبابعنان حدشو كوت حكم دما نمزخخر غاجل شركة بولون ناتلابنا سنكنا موراليامو نتبعكم أيفلنا نبلنا ناب مدبنا انتاي بحلالو نسكركم سناي مكتتال فتسم براخي زغبرو بلو رأيوم مس بانديرا كباسوو زفتنو كلهم ملحاسهم أحيخوم اللو أزجيقنا فتاو فغرن تبابن بانديرا هاجرو تخدينو بخمزي تعزبو زلوخم مليسو اللوم كم أبي إرترا استسرحو قياتاتسي أب كالو خرنا عالم يهلو دوم أبي نفسو أكف صدر مريت إرترا تحقيفهم زلو قياتات عقمي ترخيبو ناب قدام انتزواتهم كنديكون مزاربون مقرمون أتم صدرا كم إرتران هزبان استعمت زتفتنا وديتات استعلملو كال هزب كوايلن دحان حريالو انتخوين خا برقز كم هزب إرترا جيرو استودبه زتعاتكن زعاتقن دنكي قياتات كوميرو زسعرن بغتصالي زسعرن كال هزبي تفلتو ديهم كم هزب إرترا جيرو نهاجرو زفكر نتا زفكر هيوتو بجا هاجرو زقبر زوفة من تهاجرو أب حوزاتو نخبري هاجرو الناشا تنفاز خفل هزبي اللون تخينو اسك اللاليونا ازكوا فخرا زي كونه مسكور حق يوم كندي هزبتاتكوا ناتنتهم كناديو وفيروم يوم مسواتون كفيلوم يوم جنا أبي يالو انتاي كجبرو اتي ناتن زبلو زيوننو ناتنتكوا بعلما يمصوون هزبي إرتراغن نناتنتو بعلو أمصيو بعلو يوننو بعلو خا يمحدرو أب ناتنتو بزوصا بزئتو نابتو وفر أبزوعل مسانا تراي تلازب مسكستو أيتمكر بعلنا كنهبكا أيتلمع أيتوفر رزخا مخال أهدلي كانيو زبلو بعدا وحيلي لن بغلط مون تنعاتون زودنا تنات زدفع هزبي إرترا بخوم من باريو زبرهم دمو أفسيسو حبري بانديرو زغلمه رهاتو كورر بيلو هاجر مسلام كميا بيلو خطفو نويح تقعيزو ناتناتو استقوانات فهزبي راوان لمعاتن نمرققات زلو حرقوتقوت بعبيوخا نناتنات نمحلاون نمكل خالن زحتاتو واقا كبداتو بزي قدس ايربربونيوم فتسم براخي بتباب ادرارفون قدي زيمون أب حاتير اوان سليخو حفز بلا حيال دمصاويوم تحستو قطمو استمغيركا دما بزح رأي زلو من سيمخانو باقو يو زسوتكا صعرام حيال قدسن تحتن زخون فتسم أب وهدت سلزامن مسبوزحات درفتات مقشاتات الناكايدة بزح فريات أبركيتو يوم أب أخريا زعبي فتسم كابهت عنتو أب من باب استفلاليو متحفتن غازيطاتاتن صبغول في نيرو كابزي استلعل دما جنا بنوسيو مسقطمي تلاليوم مسقزي دما كساب باي تاريخيبو نابغعزو سنة باب زديب اوشتو حلمتاتو الناس سلاسلة نويح تقعزم كدرف انتخونكا قدم كدادم توهبو كهلو كالو توهبو انت زيبلكا ترقم يبولون انت ترخيبو تمرتي ديسيبلين اقداس انديو درفي ناطا اكايدا سلزلو وقنا بعابيو توهبو كهلو كالو فتسمكا اوشتو زربشو توهبو سلزنبرو بولكو كلما مدن قدمتات كحناتتن جمرا فتسم نسنة باب بغندو دعرسا وايو كسرحلو جميروم كاسيت امسراح توافيرو انكلوخا مسنة بواوي ابراهام تلاليه
ዝነበሮም ስነጥበባዊ ተመክሮ ድሕሪ ምልውዋጥ ከኣ ብሓደ ክሰርሑ ተረዳድኡ እታ ኣብ 2007 ብፍሉይ ቅዲ ዝተሰርሐት ሓግዘና ዓርከይ ከኣ ብሓንሳብ ሰርሕዋ እታ ደርፊ ሓደ ካብ ክልተ ኣዕሩኽ ንሓንቲ ጓል የፍቅራ እሞ ደጋጊሙ ድሕሪ ምልማኑ ምስላጥ ምስ ኣበዮ ካብ ዓርኩ ደገፍ ከም ዝደልያ ተዘንቱም ካብቲ ትሕዝቶ ግጥማ ከምዚዩ ዝብል ኣታ ወዲ ፍቕራ ዝጽላሉ ግደፍንዶ ነብስኻ ሓሉ ጽሙዋ ፍቕሪ እውን ከመይ ትነብረሉ ምልማን ጽድቂ ድዩ ንዘይትረኽበሉም ታፍትውተይ ኣብ ልበይ ትውዕል ብድሕረይ ኮይና እንድያ ንጉሰይ ትብል ኣነ ዝነብረሉ እምብዛ ክትዘሮ ዳሃየ ክትሓትት ዋላ እንደዘክሮ ጎራይሓ ንሳ ዝሕሻ ትፈልጥ ግደፋ እንዶ ዝሓዘልካ ምን ይፈልጥ ኣብ መንገዲ ርብዓ ንሳ ሪኣትካ ድሕሪት ተመሊሳ ሕቶኻ ግድሰልኪዋ ሃዲማ ኩሉ ሰብሪዋ ንሕጂ እንተኸደት ንዓይከተዕነኒ ረኣዮ እንዶ ለውጢ ካብቲ ማል ንሎሚ ምልማዲ ፍቕሪ ኣመና ምቕራብ ተስፋይ ተቑርጸኒ ኣይገድፎኒ ዘብዘብ ሓንጎሊ ደክሚ ከምኡ እናበለ ስዕረት ከይመጸካ ንዓንዶ ተኣለ ፍቕሪ ዝማና ዘይስዕሮ ምረት ምስተፈተንካ እንድዩ ዘለዎ መቐረት ደኒንካ ናብ መሬት ኣመልዶ ልማኖ መልክዕ ጽባቐ ኢኻስ ከመይላ ትምዘኖ ሓግዘና ዓርከይ ዝያዳ ትማሊ ረኣዮ እንዶ ለውጢ ካብ ትማል ንሎሚ ጸሊአየ ይኮንኩን ዝደክም ስሌኻ ዝያዳ ኸህንጠ ክትረክብ ድላይካ ከምታ ውልቃ ፀሓይ ፍጥርቲ ዝዓለም የላ ነዛ ልበይ ክንደኣ ትኸውን እዛ ደርፊ ኣብ ግዚኣ ካብተን ብብዝሒ ዝተሰምዓ ደርፍታት እያ ፍጹምን ኣብርሃምን ድማ በታ ዝሰርሕዋ ደርፊ ካብ ህዝቢ ጽቡቕ ምትብባዕን ሞጎስን ስለ ዝረኸቡ ካልኣይ ክፋል ክሰርሑላ ተረዳድኡም ኣብቲ ዝቕጽል ዛንታ ድማ እታ ጓል ነቲ ዝልምና ወዲ ሓዲጋ ነቲ ክልምነሉ ዝመጽእ ዓርኩ ከም እተፍቅሮያ ተዘንቱም ትሕዝቶ ግጥማ ንመዘኻኸሪ ነዚ ይመስል ዎ ዓርከይ ድሃይዶም ጽኢኻለይ በየን ክጅምሮ ዓቕለይ ጸቢቡኒ ከመይ ክገልጸልካ ከመይ ተኣምነኒ ይዕሊለያ ኩሉ ሓንቲ ኸይሓባኹም ሽግር ጸገምካ ኩሉ እናዘርዘርኩ በል ይዕልለኒ ንገረኒ እምበር ይትረፈካ ነጊረካ እንዴ ብዘይንሳ ምፍቃር ከም ዘይክእል ዓቕሚ ስኢነ ኣብቲ ዊንታኣ ናብ ልበይ ከትክል እንታይ ኢላትካ ተሃንተ ኣለኹ ክሰምዕ ቃልካ እንኮይ ፍቕሪ ኢልካ ኣእሚንካለይ ከይትጐድኣኒ ከይመክን ልበይ በል እስማዕ ዝበለቶ ዘረባ እቲ ዓርክኻስ ኣፍቂሩኒ ተሳቕዩ ኣነ ኸኣ ንዓኻ የፍቂረ ኢላትኒ ፍጹም ካብ ዝቐጺሉ ብሳላ ዝረኸቦ ምትብባዕን ጽቡቕ ግብረ መልስን ናብ ካልእ ደርፍታት ኣብ ምፍራዩ ተዋፊሩ ክልተ ብሉጻት ደርፍታት ምስ ቪድዮ ክሊፕ ኣሰኒኻ ዘርግሐ እታ ቀዳመይቲ ብዛዕባ ኣብ ጉዕዞ ህይወት ኩሉ ብዕድል ድዩ ትገልጽን ፍቕርን ዕድልን ዘለዎ ምትእስሳርያ እተነጽር ዕድል ድዩ ሕጊ ህይወት ኣብ ፍቕሪ ርኽበት ስእነት ፈቴ እሞ ሲነ ግን ውህበት ፍቕሪ ብዕድል እንተኾይኑ ሕማቕ ዕድል ድዩ ዘማኑ ዕድል እንተኾይኑ ፍቕሪ ጸሎተይ ስማዕ ፈጣሪ ኣቤላ ታናተይ ምቕሊ ፍቕሪ ተቋምት ብልቢ መዓልቲ ኣለዎኑ ኩሉ እናበሉ ክእብዱኒ ይዝንብየ ኣለኹ ህይወት መዓልቦይ ጠፊኡኒ ናተይ ድየ ዘይፈለጥኩ ናይ ህይወተይ ብጽሒት ፍቕሪ ተነፊጉኒ ኣብ ንሁኒባትን መሬት ደርፍታት ፍጹም ካብ ግዜ ናብ ግዜ ብሰማዕቲ እናተፈትዉ ኣብ መላእ ኤርትራ ክስምዑ ግዜ ኣይወሰዱን ተጀሚሮም ክሳብ ዝውድኡ ብረቂቕ ዕዮታት ስለ ዝንደቑ ድማ ጸብለሊሎም ክወፁ ግዜ ኣይወስዱን እዮም ፍጹም ድሕርዛ ዕድል ዝተሰምየት ደርፉ ስቕታ ሕሱም እትብል ደርፊ እዩ ዘርጊሑም እታ ደርፊ ብዛዕባ ኣብ መንጎ ክልተ መጻምዲ ዝህሉ ሕፅረት ምብህሃል እትገልጽ ኮይና ብፍላይ ብወገን ደቂ ኣንስትዮ ንዘሎ ዘይምዝራብ ድማ ብደሚቑ ተንጸባርቕ ስቕታ ሕሱም ምስጢር ኮይኑ ዘይበጽሖ ውሻጥኺ ጸልሚትን ንኸይርዮ ተዛረቢ ክገጥሞ ስምዒትኪ ጠፊኡኒ እንታየ ኣነ ንዓኺ ህዋሳትኩ ኩሎም ገለ ክብሉን ኢለ
ጨቢጥ ዳሲሰ ግና ተሐሊለ በዋዛቁም ነገር ውሽጥ ኽግልህዮም ብፍቕሪ ኽምላእ ልሳን ክኽፈትዎ ዘፍራሃቅ ቓንዛ እንተሎ ውሽጥኺ ተዘይጐዲእኽዮ ናይ ሓዊ ቁስልኺ ኣሰር ክመሃቢ ኣብቲ ስምዒትኪ ክቕለስ በኣኺ ኣለኹ ብጐንኺ ጥምጥም ኢልክ ብሕቑፈይ ሕሹኽ በልኒ ብእዝነይ ቃል ኣለኒ ኢልክ ዓድምኒ ውሽጢ ኸኣቲኺ ድሃይ ክስምዕኒ እንተስ ብኽእለተይ ወይ እውን ብሕመቐይ ኩሉ ይቕበል ነይረ ዝጐንፋ ህይወተይ ሕጂ ግን ስቕታ ኽሳቒኒ ምኽኣልክዎ ረሓቕ እንተ ትብልኒ ፍጹም ድሕሪ ዘን ብሉጻት ደርፍታት ምፍራይ ናብ ስደት ይምሪሑ ብሱዳን ኣቢሉ ድማ ፈለማ ናብ ዩጋንዳ ዳሓር ናብ ሱዳን ተመሊሱ ሳራ ተሳጊሩ ናብ ሊብያ ኣተወ ኣብ ሊብያ ብዙሓት ፈለቱ ረኺቡ ኸኣ ተሓጐሰ እንተኾነ ሓጐሱ ብዙሕ ኣይቀጸለን እቶም ኣብኡ ዝጸንሕዎ ብጸቱ ብሪግኦም ቀዲሞሞ ተበገሱ ሕማቕ ተረኺቡ ኸኣ እቶም ብጾቱ ካብ ግዳያት ላምፔዱዛ ኾኑ ፍጹም ኣብቲ ሓደጋ ዘይሃስስ ዝኽሪ ዘለዎ ካብዚ ዝተበገሰ ከይኮነ ኣይተርፍን ኣብ ደርፍታቱ ብዛዕባ ባሕሪ ብብዝሒ ዝደርፍ ይቕረበል ባሕሪ ሃየተደፋእ ብምባል ከዓ ነቲ ሕሉፍ ዝኽሪ ብኸፊል ከንጸባርቆ ፈቲኑ እዩ ፍጹም ዕድሉ ጸቢቑ ብዘይ ዝኾነ ጸገም ባሕሪ ተሳጊሩ ናብ ኤውሮጳ ምስ ኣተወ ንስነ ጥበብ ብዙሕ ነዊሕ እዋን ከይተፈልየ ቀልጢፉ እዩ ናብራ ስደት ተለማሚዱ ናብ ደርፊ ዓለም ተመሊሱ ይሕደጋ ዝያዳይ ዝመሻቐል ወዲ ምስ ኣብራር ዑስማን ባህግለኒ ወቕቲ ዘይፈሊ ክሳብ ንራኸብ ካልኦት ብርክት ዝበላ ደርፍታት ካ ዘርግሐ ኣብ ማሕበራዊ መራኸቢ ብሓፈሻ ኣብ ዩቲዩብ ድማ ብፍላይ ብሚልዮናት ተዓዘብቲ ረኺቡ ጽቡቕ ዝናን ክብርን ረኺቡ እዩ ፍጹም ንብዙሓት ዓበይቲ ሰባት እውን ግጥምን ዜማን ዓዲሉ እዩ ሙዚቃ ሓደ ካብ ቀንዲ ጸላዊ ሓይሊ እዩ ንሰማዒኡ ድማ ተምሳጥን ጽልዋን ይሕድር ብሙዚቃ ኣቢልካ ዝተፈላለየ መልእኽትታት ከተሕልፍን ክትጉስጉስን ዝከኣል እዩ ደቂ ሰባት ዝያዳቲ ካልእ ነገራት ብመልክዕ ደርፊ ኣቢልካ ትሕልፎ መልእኽትታት ብዝያዳ ኣብ ርእሶም ይሰፍር እዚ ስለ ዝኾነ እቲ ሓቂ ድማ ፍጹም ምርኣያዞም ብሉጻት ስራሓቱ ኣብ ኤርትራ ኾነ ኣብ ኤውሮጳ ዓብ ዝላ መድረኽ ስነ ጥበብ እዩ ዘንጸባርቕ ዘሎ ፍጹም ወትሩ ኣብ ሓባራዊ ስራሕ ዝኣምን ሰብ እዩ ኣብ መጻኢ ድማ ዓብዪ ማሕበር ሙዚቀኛታት ተኸሲቱ ክርኢ ሰናይ ትምኒቱ እዩ ንሕና ብወገንና ካብዚ ዝውረ ዘሎ ጉዳይ ነፃ ተባሂሉ ናብ ደርፍታቱ ተመሊሱ ብሉዝ ጣዕመ ዜማ ክሰርሕ እዩ ሰናይ ትምኒትና ዝኸበርኩም ተኸታተልቲ ኤሪ መኽሰብ ንሎሚ ዝበልናዮ ትሕዝቶ እዚ ሰማዕኹሞ ነይሩ በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋና ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ እንምለሰኩም በቶም ካልኦት መደባትና ተዘናግዑም ክቡራት ተኸታተልትና ከም ወትሩ ስታፊኹም ኣብ መደብና ዕዙ ስለ ዝኾነ ርእይቶ መረምታን ነቐፌታና መሃብ ኣይትሕመቑ ከምኡውን ብወገንና ክቐርብ ኣለዎ ትብልዎ መደባት ጆባ ክንብለኩም ወትሩ ቁርባት ኢና ኩልቲ ዝቕጽል መደባትና ኣብ ሰዓቱ መታን ክበጽሐኩም ከዓ ሳብስክራይብ ብምግባር ነታ ናይ ደወል ምልክት ምጽቃጥን ሼርን ምባል እጃምኩም እሞ ኣይትረስዑ እናበልና ብምክትታልኩም ኣዚናና ነመስግን ኣብ ቀጻሊ ብኻልእ ዝተፈላለዩ መሃርን ኣዘናጋዕን ትሕዝቶታት ክሳብ እንራኸብ ሰላም ጥዕናን ራህዋን ንኹልና ሰሰናዩም ኤሪ መኽሰብ